ዩቱብ ከቋርጽ ወሲነ። ኣነ ዝተሰሓሓትክዎም ኣብ ዩቱብ ማለት እዩ፣ ንስኹም ድማ ክትሰሓሓትዎም የብልኩምን። ናይ ዩቱብ ሚስጥራቱን ዝተፈላለዩ ሓድሽቲ ዘምጽኦም ናይ ኣልጎሪዝም ሕግታት ክነግረኩም እየ። ኣነ እሳቶም ብዘይምግባረይ ብዝተፈላለዩ ምኽንያት ካብ ዩቱብ ከቋርጽ ባዕለይ ወሲነ ኣለኹ። ንስኹም ግና ክተቋርጹ የብልኩምን። ስለምንታይ እንተ ደኣ ኢልኩም፣ ዝተፈላለዩ ሚስጥራትን ዘለዉ ሓደሽቲ ነገራት ክነግረኩም እየ። ሰላም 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 ቤተሰብ፣ ሰላምኩም ይብዛሕ። ሳሚ እየ። ያው ሎማዓንቲ ብሪኣክሽን ቪድዮ ኣይኮንኩን ተመሊሰ መፅየ ዘለኹ። ያው ሎማዓንቲ ብዛዕባ ናይ ዩቱብ እየ ክዛረብ ደልየ ዘለኹ ማለት እዩ። ያው እንታይ ኮንካ ክተቋርፅ ሓሲብካ ወይ ምናምን ክትብሉኒ ትኽእሉ ኢኹም። ያው ከቋርፀሉ ዝሓሰብኩ ወይ ድማ ዝወሰንኩሉ ማለት እዩ። መጀመርታ ግን ያው ዩቱብ ካብ ልጀምር ኦልሞስት ሓደ ዓመትን ክልተ ወርሕን ኣካባቢ ገይረ ኣለኹ ማለት እዩ። ያው ኣብ ዓመትን ክልተ ወርሒ ያው ዝፈትወኩም ዘኽብረኩም ያው ሰብስክራይበራተይ ኣሕዋተይ ኣለኹም ማለት እዩ። ኩለኹም ድማ ካብ ልበይ የመስግን ማለት እዩ። ንዓመቲ ክልተ ወርሒ ኣካባቢ ዝኣክል ብሓደ ጸኒሕና ኢና ማለት እዩ። ያ ና መጀመርያ ኣጀማምራይ ናይ ዩቱብ ክነግረኩም ማለት እዩ። ዩቱብ ክጅምር ከለኹ ማለት እዩ ኣብ ሓፂር ግዜ እዩ ሞኒታይዝ ኮይነ ማለት እዩ። ኣብ ወርሒ ኣካባቢ ዝኣክል ሞኒታይዝ ኮይነ። ከምኡ ድማ ዝኾነለይ ምኽንያት ድማ ናይ ሞኒታይዝ እዞም ኒች ዝበሃል ነገር እኒኦ ኣብ ዩቱብ ማለት እዩ። ኒች ማለት እተቕርቦም ዛዕባታት ወይም ድማ ኮንተንት ማለት እዩ። እቲ ኮንተንት ድማ ናይ ሒዘዮ ዝመፃኹ ሪኣክሽን ኮይኑ፣ ግን ሪኣክሽን ድማ ኢንፎርማቲቭ ሪኣክሽን ይበሃል። ኢንፎርማቲቭ ሪኣክሽን ማለት ያው ዝተፈላለዩ ሓበሬታታት ዝኾነ ግን ድማ ብሪኣክሽን መልክዕ ምቕራብ ማለት እዩ። ኢንፎርማቲቭ ክኸውን ከሎ ዕለታውን በቃ ኣዝዮም ኣገደስትን ዝኾኑ ሓበሬታታት ሒዝካ ምምፃእ ማለት እዩ። እዚ ድማ ያው ካብ ቲክቶክ፣ ካብ ፌስቡክ ዝተፈላለዩ ቪድዮታት ብምእላሽ ናባኹም እናቕረብኩ ጸኒሐ እየ። እዚ ድማ ያው ዝተፈላለዩ ሰብ ያው ኣቕልል ኣቢሉ ክርእዮ ይኽእል እዩ። ሪኣክሽን እዩ። እንታይ እሞ ካብ ተምፂኻ ትጥቀም፣ ካብ ተምፂኻ ትርኢ፣ ካብ ቲክቶክ እንዲኻ ተምፅእ ክትብሉ ትኽእሉ። ግን እዚ ንምግናይ፣ እቲ ቪድዮ ንምግናይ ብጣዕሚ ከቢድ እዩ፣ ቀሊል ኣይኮነ። ዝተፈላለዩ ቪድዮታት፣ መዓት ቪድዮታት ናስዕስዒት ኮነ ና ምናምን ወይ ድራማ ዝመስል ኮሜዲ ብቐሊሉ ክትረክብ ትኽእል ኢኻ። ግን ኢንፎርማቲቭ ትኾኑ ንሓንቲ ክትእልሽ፣ ንኽልተ ክትእልሽ ብዙሕ ሰዓት እዩ ዝውደልካ። እስካዕ 4 ሰዓት፣ 5 ሰዓት፣ እስካዕ 6 ሰዓት ዝኣክል ከፍ ኢልኻ ቪድዮታት ትእልሽ ኢኻ። ንሓንቲ ወይ ክልተ ቪድዮ ኣገደስቲ ሓበሬታ ክትረክብ ማለት እዩ። ከምኡ ድማ ዝተፈላለዩ ዛዕባታት ካብ ዌብሳይታት፣ ካብ ፌስቡክ፣ ካብ ቲክቶክ፣ ከምኡ ድማ ካብ ዩቲዩብ ተቆራሪጾም ዝወፁ፣ ከምኡ ድማ ካብ ላይቭ ስትሪም ዝግበሩ ቪድዮታት ኢና ኣሊሽና ነምጽእ ማለት እዩ። ከምኡ ብምግባር ንኣስታት ሓደ ዓመትን ክልተ ወርሕን ልዕሊ 250 ዝኣኽሉ ቪድዮታት ጽዒነ ኣለኹ ኣብዚ ዩቲዩብ እዚ ማለት እዩ። እዚ ድማ ምሳኹም ኮይና ብሓደ ሪኣክት እናገበርና፣ ኮሜንት እናሃብኩም ብሓደ ጸኒሕና ኢና። ኸዚ ግን ዩቲዩብ ከቋርጸሉ ዝሓሰብኩ ምኽንያት ዩቲዩብ ኣይትሰርሕን ኢሉ ሒዝኒ ኣሎ። ሒዝኒ ኣሎ ክብለኩም ከለኹ ሻዶ ባን ዩቲዩብ ቻናል እትይዎ ኣሎ። ሻዶ ባን ማለት ኣብ ዩቲዩብ ማለት እዩ። ከም ኣብ ቲክቶክ ድማ ኮፒሊንግ ወርለይ ተወቂዕለይ ኣካውንት ዝብልዎ ከምኡ ዓይነት ኮይኑ ኣሎ ዩቲዩበይ። ላብ ምንም ዓይነት ሰብ ክረአ ከምኡ ድማ ፑሽ ክገብሮ ኣይከኣለን። ንዚ ድማ ኣብነት ከምዚ እትርእይዎም ዘለኹም ብጣዕሚ ሞይቶም ዘለዉ ቪድዮታት እዮም። ዝተፈላለዩ ሓደሽትን ትኩሳትን ቪድዮታት እንከለዉ ግን ዩቲዩብ ምንም ፑሽ ክገብሮም ኣይከኣለን። ከምኡ ድማ ንእሽተይ ላይክን ኮሜንትን ስለ ዝሓፀረ ካባኹም ምንም ላብ ዝተፈላለዩ ከባቢታት ክሰደም ኣይከኣለን። ከምኡ ድማ ዲስትሪቢዩትን ሪኮመንድን ክገብሮም ኣይከኣለን እዩ። ስለዚ ኣነ ካብቲ ዝሰርሖ ዝነበርኩ ዩቲዩብ ከቋርጽ ወሲነ ክብል ከለኹ ያው እቲ ቪድዮታት ልለቆም ዝነበርኩ ኣይረኣዩን ዘለዉ ንምባል ዝኣክል እዩ። ከምዚ እትርእዮም ዘለኹም ካብ 8000፣ 7000 ዝረኣዩ ዝነበሩ ቪድዮታት ናብ 10፣ 20 ከምኡ ድማ ሓሙሽተ ሰብ ምርኣይ በፂሖም። እዚ ዩቲዩብ ቻናል ብጣዕሚ ተወቂዑ ኣሎ። እዚ ድማ ናይኹም ሓገዝ የድልየኒ ኣሎ። ኣነ ብዓቕመይ ናብ ዩቲዩብ ኣፒል ጽሒፈ ኣለኹ። ንስኹም ድማ ላይክ፣ ሼር ከምኡ ድማ ኮፒ ሊንክ ናብቲ ቻናል እናኣተኹም ክትገብርዎ። ዩቲዩብ እውን ይግበር እዩ፣ ኮፒ ሊንክ ይግበር እዩ። ኣብቲ ሼር ዝብል ኣቲኻ ኮፒ ሊንክ ትገብር ትኽእል ኢኻ። ካብኡ እውን ኪክ ሪፖስት ብምግባር ዝተፈላለዩ እቲ ቻናል ክነቓቓሕ ይገብር እዩ። ኣነ እዚ ቻናል እዚ ናይ ምውቃዕ ቻናል ማለት ድማ ናይ ሻዶ ባን ኣእትይዎ ዘሎ ኣብ ናይ ብቻ ዘይኮነ ኣብ መብዛሕትኦም ዩቲዩበራት እውን እናጋጠመ እዩ። እዚ ድማ ዝተፈላለዩ ኮፒራይት እንተልይዎም ኣብ ቪድዮታትካ፣ ከምኡ እውን ኮፒራይት ኮይኑ ስትራይክ ዘለዎ እንተ ደኣ ኮይኑ ብሻዶ ባን ይውቃዕ። እዚ ናይ ዩቲዩብ ቻናል ግን ካብ ክልቲኡ ነፃ እዩ። ኮፒራይት እውን የብሉን፣ ስትራይክ እውን ኣይተለኣኾን እዩ። ግን ድማ ንምንታይ ሪኮመንድ ዘይገብረሎም? እዚ ዩቲዩብ ቻናል ሪኮመንድ ዘይግበረሉ ዘሎ ምኽንያት ኢንጌጅመንት ስለ ዝቐነሰ እዩ። ኢንጌጅመንት ዝቐነሰሉ ምኽንያት ድማ ኣነን ምስ ተመልካታይን ዘለኒ ርክክብ ስለ ዘቋረፀ ማለት እዩ። ኣነ ቪድዮ ይለቅቕ፣ ግን ናይኹም ላይክ ከምኡ ድማ ኮሜንት ምፅሓፍ ስለ ዝወሓደ ኢንጌጅመንትና ምሳኹም ዘለኒ ርክክብ ቀኒሱ ኣሎ። ኮሚኒኬሽን ወግዓዊ ርክብ የለን ማለት እዩ። ኣነ መልእኽቲ ይሕልፍ፣ ንስኹም ድማ ተዓዚብኩም ፀጥ ትብሉ ኣለኹም። ስለዚ በዚ ምኽንያት እዩ ናይ ዩቲዩብ ቻናል ሻዶ ባን ኣእትይዎ ዘሎ። ስለዚ ናይኹም ሓገዝ ብጣዕሚ ክደሊ እየ። ኣብዚ ኮመንት እዚ ማለት ድማ ኣብዚ ቪድዮ እዚ ዝተፈላለዩ ኮመንት ክትፅሕፉ ብጣዕሚ ይደሊ። ኣይዞኻ ክኾን ይኽእል፣ ከምኡ ድማ ምሳኻ ኣለና ኢና፣ በርትዕ፣ ከምኡ ድማ ዝተፈላለዩ ሓሳብ ኣስተያየት፣ እዚ ይወሰኽ፣ እዚ ድማ ይቀነስ፣ ኣብዚ ተተስተኻኸል ዝሓሸ እዩ፣ ከምኡ ድማ ዝተፈላለዩ ኮንተንት ወስኸልና እንተ ደኣ ትብሉ ኮይንኩም ከምኡ እውን ከምፀልኩም እየ። ዝተፈላለዩ ሓደሽቲ ኮንተንታት እውን ሒዘልኩም ክመፅእ እናበልኩ እየ። ከምኡ እትደልዩ እንተ ደኣ ኮይንኩም ፕራንክ፣ ከምኡ ድማ ዝተፈላለዩ ናይ ሪያሊቲ ሾው ኣብ ቀረባ ከም ዝጅምረልኩም ተስፋ እገብር። ከምኡ ድማ ምድልዋተይ እውን እናወዳእኩ እየ። ግን እዛ ዩቲዩብ ቻናል እዚኣ ክትበረታታዕ ኣለዋ። ካብ 1600 ኣከባቢ ሰብስክራይበር ኣለዋ። ቢያንስ 2000 ክነእትያ ኣለና። ግን 2000 ምእታይ ብቻ ዘይኮነ ዝተፈላለዩ ላይክ፣ ኮሜንት ምፅሓፍ ከድሊ እዩ ማለት እዩ። ዝሮ ኣብ መወዳእታ ማለት እዩ፣ ተቋርፅ ዲኻ ሃመይ እንተ ደኣ ኢልኩም ኣየቋርፅ ማለት ምሳኹም ኮይነ ናይኹም ሓገዝ እናደለኹ ንስኹም ድማ ንዓየ እናሓገዝኩምኒ ከቋርፅ እየ ዝብል ምንም ተስፋ የብለይ ማለት እዩ። ብሓደ ኮይንና ክንቅፅል ኢና፣ ብሓደ ኮይንና ድማ ክንዓቢ ኢና። ናይኹም ሓገዝ እውን ይደሊ እየ። ኣብዚ ሕዚ ሰዓት ብጣዕሚ ክትሕግዙኒ ይደሊ እየ። ከምኡ ድማ ኣነ እውን ዝተፈላለዩ ሓበሬታታት፣ ግዝያውን ትኩሳትን ዝኾኑ ሓበሬታታት እናምፃእኹ ናብ ተዓዘብተይ ከቕርብ እየ። ስለዚ ኩላትኩም ላይክ፣ ኮሜንት፣ ሼር ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ይደሊ፣ ይላቦ ማለት እዩ። ኣይነቋርፂ፣ ንዓኹም ሒዘ ምሳኹም ኮይነ ያው ብሓደ ክንዓቢ ኢና ማለት እዩ። ኩለኹም ምሳየ ስለ ዘለኹም ብጣዕሚ እየ ዝፈትወኩም ዘኽብረኩም ማለት እዩ። እስካብ ቀፃሊ ብሓድሽ ቪድዮ ከምኡ ድማ ብሓድሽ ናይ ሪኣክሽን፣ ናይ ኢንፎርማቲቭ ሪኣክሽን ቪድዮ ሒዘልኩም እስካዕ ዝመፅእ ሰሰናዩ ሰሰላሙ ምስ ኩላትኩም ምስ ኩላትና ይኹን። ከምኡ ድማ ርሑስ ባሕቲ፣ ዕለተ ባሕቲ ክኾነልና ንኹላና ይምነ ማለት እዩ። እስካብ ቀፃሊ ሰሰናዩ ምስ ኩላትና።